ስለዚ ንሕና ኣብዚ ግዜ በፂሕናዮ ዘለና እንታይ ይጎድለና ኣሎ መስለካ? እቶም ሽማግለታት ዓበይቲ። ንሕና እንዳወሓዱ፣ እቶም ዘለዉ ድማኒ ዳርጋ ነዚ ጉዳይ እዚ ዋላ ባልሄድ ዘይምሃብ፣ እንታይ እቲና ምባል፣ ከምኡታት ሕጂ እንታይ ይኸውን ኣሎ? ክንደይ ነገር ይበላሸው ኣሎ። በይነማ እቶም ናይ ቀደም ድሕሪ ኢኻዮም እቶም ዓበይቲ ዝነበሩ፣ እሳቶም ነዚ ኮነ ኢሎም ዋጅቦም ከም ምዃኖም ሪኦም ነዚ ነገር ይገጥምዎ ነይሮም። ስለዚ ካብ ክንደይ ሽግር ንድሕን ነርና። ኣብ ናይ ሃገራታት ንሕር ክትሪኦ ኮንካ ድማኒ ብሓቂ እቶም ዓቕለኛታት ክመዝኑ ዝኽእሉ ነዚ ጉዳይ ናይ ውግእ ናይ ሽግር እንድሕር ተሳኢኖም ዳኢመን እቲ ሃገር ናብ ሽግር፣ ናብ ውግእ ጥራሕ እዩ ዝኣቱ። ስለዚ እንድሕር ኣስተውዒልና ኣብ ዓለም ዘሎ ውግእ እንድሕር ርኢናዮ ነዚ ጉዳይ እዚ ምስኣን ስለ ተረኸበ እዩ።